ብዙሓት ደቂ ተባዕትዮ ኣብ ዓዲ ዓረብ እንነብር ደቂ ኣንስትዮ ክጥቀሙልናን ባዕና ከህፍትሙን እዮም ዝደልዩ ብዙሕ ግዜ ዝዕዘቦ ነገር እዩ ሓንቲ ጓል ኣንስተይቲ ኣብ ዓዲ ዓረብ ከም እትነብር እንተደኣ ፈሊጦም ክጥቀሙልና ስለ ዝደልዩ ብፍቕሪ ኣቢሎም እዮም ናብ ህይወትና ዝኣትዉ ንሕና እውን እቲ ተዓፂኻ ምንባር ስለ ዝኸብደና እንተወሓደ ብርሑቕ ዘዋግዐና ወዲ ተባዕታይ ክንረክብ ከለና ብምሉእ ልብና ኢና ነዋግዖ እንታይ እሞ እቲ እትደልዮን እትብህጎን ህይወት ግን ኣይትረኽቦን ክብሮም ቅድሚ 4 ዓመት ኣቢሉ እዩ ኣነ ኣብ ስደት ንሱ ከዓ ኣብ ዓዲ ኮይና ዝተፋለጥና ክብሮም ክላለዮ ከለኹ ክብሪ ጓል ኣንስተይቲ ዘለዎ ፈቃር ለዋሕ ንዓይ ድማ ልዕሊ መጠን ዝሓልየለዩ ነይሩ ልዕሊ ኩሉ ድማ ገንዘብ ክሰደልካ ንሻሂ ክብሎን ከለኹ ኖኖ ደሓን ፍቕረይ ኣይትጸገሚ ንስድራኽ ጥራይ ሓግዚ ኣነኮ ርእሰይ ዝኸኣልኩ ሰብየ ኣይትጨነቕለይ ፍቕረይ ይብለኒ ኩሉ ግዜ እየ ዝሓስብ ተባዕታዩ እሞ ድማ መምህር ከመይ ስለ ዝመልአሉ እዩ ገንዘብ ተበልክዎ ደሓን ዝብለኒ ኢለ ይሓስብ መመሊሰ ድማ ዕድለኛ ይብል በዚ ምኽንያት እውን ንክብሮም ዝነበረን ፍቕሪ መጠን ኣይነበሮን ልዕሊ መጠን የፍቅሮ ናይ ስደት ጽምዋይ ብሕታውነተይ ረሲዐ ምሳይ ኣብ ጎነይ ዘሎ ኮይኑ ክሳብ ዝስምዐኒ እየ ኮይነ ክብሮም ካብ ብስልክን ማሕበራዊ ሚድያን ሓሊፉ ብኣካል ክረኽቦ ተሃዊኸ ኣብ መንጎዚ ይመስለኒ ድሕሪ 1 ዓመትና ዓዲ ከኣቱ እሞ ንኽምርዖ ሓተኒ እቲ ዝነበረኒ ፍቕሪ ወሰን ስለ ዘይነበሮን ደቓይቕ እኳ ክሓስበሉ ኣይበልክዎን ብዘይወዓል ሕደር እየ ናይ እሽታ መልሰይ ዘብሰርክዎ እምበኣር ንዓዲ ኣቴ ሓዳር እንተደኣ ሓሲበ ግድን ገዛን ኣቑሑትን ከድልየኒ ኢለ እየ ሓሲበ ንክብሮም ኣማኺረዮ ንሱ እውን ተስማዕሚዑ ወርሓዊ ናብ ኣካውንቱ ዝሰራሕክወን ኩለን እየ ኣታው ዝገብረሉ ነይረ ብኸምዚ ዓይነት መንገዲ ን2 ዓመት ጸኒሕና ገዛ በት ዝሰደሉ ዝነበርኩ ገንዘብ ገዛ ሰሪሑ ንብረት ገዛ እውን ኣማሊኡ ድሕሪ ናይ 2 ዓመት ጸኒሒትና ንዓዲ ከኣቱ እሞ ኩሉ ሙሉእ ስለ ዝኾነ ንእስ ዝበለ ድግስ ደጊስና ፈተውትና ጥራሕ ዓዲምና ጎጆ ክንወፅእ ተመኻኺርና ንዓዲ ተመሊሰ ምስ ክብሮም ንፈለማ እዋን ዓይኒ ንዓይኒ ተረኣኢና ሓቂ ምዃኑ ኣረጋጊፀ ተሓጒሰ ብተሓጓስ ከዓቢ ደሌ ንገዛና ነጊረየን ኣና ኣሽቶ ኣሕዋተይ ተሓጒሰናለይ ማሕረይ ደስ ኢልወን ኣደይ ግና ከምዚ ክትኸውን ኣይተጸበኽዋን ብዙሕ ኣይተሓጎሰትን በዚ ነገራ ተገሪመ ዋ ውላዳ ክምርዖየ ዝበለት ታደ እንታይ ኮይናያ ዘይተሐጎስ ንምንታይ ኢለ ብፍላይ ድማ ኣደይ ከምዚ ክትኾን ስለ ዘይተጸበኽዋ ድንጋጸ እውን ተሓዊሱኒ ንምንታይ ለውን ምሕታት ፈሪሐ ሓደ ንግሆ ግና ደፊረ ሓቲተያ ንምንታይ ሕጉስ ዘይኮንክን ንምንታይ ኣጥፊአ ድየ ኢለያ ኣደይ ከም ምትካዘቢላ ፈሪሐ ኢላትኒ እዋ እንታይ ዘፍርሐለኪ እንታይ ፈሪሐኸ ኢለያ ኣደይ ድንግጽ እውን ኣይበለትን ሳምራዊት ጓለይ እዛ ሓዳር እዚ ሓሲብ ኩሉ ዲኺ ኣይተሃወኽክንዶ ኢላትኒ ልዕሊ ዓቐን እየ ደንጊጸ ገሪሙኒ እዋ ኣዴኻዶ ከም ዝትብለካያ እዚ ኩሉ ዓመት ደም ረሂፀ ኣና እሽቶ ኣሕዋተይ ኣተዓበያ እንድየ ኣብ ክንዲ ዛጓለይ ደኺማ ኣሕዋታ ዓብያያ ሎምስ ይኾና ንቡር ትፈትን ክትብለኒ ደኣ ተጸበኹ እምበር ተሃዊኽኪ ክትብለኒ እሞ ድማ ኣደይ ደንጊጸ ቀጸል ኩላ እንታይ ማለት እዩ ልዕሊ ዝደኣ
ቀርኒ ኸብቅል ኣደይ ትብልዮ ዘለኽን በኣርዶ ይርድአከሎዩ በልክዋ ብሓውስ ንደት ንሳ ግን ምንም ከይመለሰት ርግእ ብዝበለ ድምፂ ግና ዟጓለይ እዚ ቆልዓ ክርም ጌር ክትፈልጥ እየ ድኺ በለትኒ እንተ ዘይምልሰላ ደስ ምበለኒ ነይሩ ብደንብ እምበር ልዕሊ ማንም ልዕሊ ነብሰየ ዝፈልጦ በልክዋ ብመልሰይ ከም ዘይፀገበት ካብ ገጻ የንቢበዮ ንምንታይ ግን ከም ዝኾንኪ ኢለ ደጊመ ሓቲተያ ሳምራዊት ጓለይ ወላደደየ ጽባሕ ናይ ጓለይ የጭንቐንዩ ንስኸ ድማ ልብኸብ ቀረባዩ ከይትስበር ፈሪሐ በለትኒ ክትብሎ ዝደለየት ነገር ተረዲኡንዩ ብስልክ ጥራሕ ስለ ዘዋጋዕኹም ይፈልጦ የይትበሊ ማለታዩ ነይሩ ቀፂላ ዛጓለይ ኣነ ንዓኸ ምምሳል ኣይጠፍአንን ሓጎስ ክሓጎሰዩ ሕማቅ ክደልይ ዘይኮንኩስ ነገር ኣደ ነገር ወላድ ደኣ ኮይኑን እምበር ድሌተይ ምዉቕ ናብራ ክህልወክ እምበር ከምተን ካልኦት ደቅና ምስ ብስልኪ ዝፈልጥኦ ወዲ ተመርኤን ድሓር ኣበዋርሕ ንብረተንን ገንዘበንን ዝኽሓደን ከይትኾን እየ ዝሰግእ በለትኒ ኣነ ዝኹሉ ኣይሓሰብኩሉን ብፍቕሪ ዕንተይ ዓዊሩ በቃ ኩሉ ስርሐይ ክብሮም ጥራሕ ኮይኑ መዓልቲ መርዓና ማሓዙት መተዓቢቲ መቃረብትና ኣሕዋት ቤተሰብና ኣብ ዝተረኸበሉዩ ተሳሊጡ ዝበኣሰ ሕጉስቲ ኮይነ በቃ ሓንተብ ስደት ዝነበረት ጓል ኣንስተይቲ ክትረኽቦ ትምነዮ ህይወት ረኺበ ድሕሪ 2 ኣዋርሕ ንሓዳርናን ንቐጻሊ እዋን ተወሰኽቲ ዘድልዩ ነገራት ንምምላእ ኣነ ንሊባኖስ ተመሊሰ ክምለስ ከለኹ እቲ ብገንዘበይ ዝተገዝአ ገዛና ብሽመይ ስለ ዝነበረ ሓደ ድለይቲ ጉዳያት ንኽፍጽም ኢለ ሙሉእ ውክልና ንኡ እየ ኣቢለዮ ነይረ ኣብዚ ሰዓት እውን ወላዲተይ ሕጉስተይ ነበረትን ካብ ዝምለስ ዳርጋ 6 ወርሒ ኮይኑኒ ገንዘበይ ንገዛና ንስድራ ቤተይ ዘይኮነስ ንክብሮም እየ ዝሰደሉ ነይረ ሕጉሳት ነርና ሓጎስና ግና ልዕሊ ዝኽቅጽል ኣይከኣለን ክብሮም 2 ሰብ ኮይኑኒ ባህ ክብሎ ከሎ ጥራሕ ይድውለለይ እንተ ደኣ ባህ ዘይልዎ እንዳተዛረብክዎ ይዓጽወኒ ገንዘብ ኣታዊ እንታይ ገበርኩሉ ወርሐይ እንተሓሪፉ ደዊሉ ዘይኣመሉዩ ዝጻረፍ ጸባይ ክብሮም መትሐዚ ስኢነሉ ጸባዩ ካብ ዝቕይር ድሕሪ 2 ወርሒ ስራሕ ወዲአ ናብ ማሕበራዊ ሚድያኣቴ ሓደ መልእኽቲ ነይሩኒ ከፊተዮ ኣዕንተይ ምእማን ስኢነን ደንጊጸ ፈዚዘ ቀሬ ክብሮም ምስ ካልእ ቆልዓ ኣብ መዘጋጃ ቤት ምስ 4 ሰባት ቀለበትን ተኣስረላ እዩ እቲ ዝተሰደደለይ ስእሊ ደሪቐ ቀሬ ደው ኢለሉ እንታይ ዝርኢ ዘለኹ ኢለዮ ኣይተረድአንን እንታይ ንሱ በለኒ እቲ ዝተለኣኸለይ ስእሊ መሊሰ ሰዲደሉ ንደቃይቕ ኣይጸንሐን ደው ኢሉለይ ከመይልክ ከምዚ ዓይነት ነገር ተኣምኒ ኣብ ዓዲ ስልጡናት ዶ ኣይኮንክን ዘለኺ እዚ እኮ ብቐሊሉ ኣብዚ ዓዲ እኳ ክስራሕ ዝኽእል ነገር እዩ ብስሩኸ ብኸመይ ንከምዚ ዓይነት ነገራት ትጥርጥረኒ ኣብ ክንዲ ዝተጸበኹኺ እዚ ክትብለኒ ካባኸይ ጽበየን ነይረ በለኒ ፍቕሪ ዕውር እንድዩ ዝበሃል ኣሚነዮ ኣነየ ጥፍኣተኛ ይቕሬታ ግበረለይ ሓቅኻ በዲለካ የለዮ ገንዘብ ምስዳደይ ኣይቋረጽኩን ኣቑሑት የማልእ ከም ዘሎ ምስተመለስኩ ጥጡሕ ናብራ ሓዳርና ከም እንነብር እዩ ዝነግረኒ ነይሩ ድሕሪ ዝተወሰነ ኣዋርሕ ከምቲ ዝሓለፈ ዓይነት ስእሊ ተሰዲዱለይ ክብሮም ናይ ባህሊ ክዳን ተኸዲኑ ቆልዓ ሓቂፉ ኣብ ጎኑ ድማ ጽልም ዘበለት ጓል ምስናቱ ክዳን ዝተመሳሰለ ተኸዲና ተሰዲዱኒ ደጊመ ሰዲደሉ ክብሮም ግና ሕዝውን ከምቲ ናይ መጀመርያ ሕማቕና ዝደልዩ
ጽبقنا زحممم ብዙሓት ኣለው ንምንታይ ተኣምኒ ይብለኒ ደጊመ ይቕሪታይ ሓቶ ሕዚ ግና ከምቲ ናይ መጀመርያ ኣሚነ ስቕ ክብል ኣይደለኹን ብመንገደይ ምጽርያት ጀሚረ እቲ ዘረባ ሓቂ ኮይኑ ረኺበዮ ደው ኢለ ኢለሉ ጸሪፈዮ ዝበደልኩ ኻንተሎ ዘይትነግረኒ እንታይ ስለ ዝበደልኩዩ ከምዝ ትፈርደለይ ኢለዮ ክብሮም ግና ኣይኮነን ዶ ክሓዝነለይ በትሕትና ኸዛርበኒ እኳስ ኣቕለይ ነበሮን ብዙሕ ነገር ኢሉኒ ኣብኡ ኺንኪ እንታይ ከም ትገብሪ ዘለኺ ፈሊጠ ድየ ተሽርምጥስ ተህልው እምበር ብስሩን ተሓሰብክዮ እዙይ ዝኣክል ግዘ ክጽበየኒ ኢልክ ዲኽ ሓሲብኪ ከመይ ትሓስቢ ኢሉኒ ክዛረብ እንተበልኩ ምስራብ ከሊእኒ ኣይኮነን ንዓይ ንብረት ክረስዒ ኢሉኒ ደንጊጸ ቀሬ ኣብ ክንዲ ዝተኸናኸንኩዎን ኣብ ክንዲ ዝኣመንኩዎን ክብሮም ግን ጠሊሙኒ ምኽረደይ ለበዋደይ ዘኪረዮ ሓቃ ያበልኩ ንበሕተይ